بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣልቀድር። ኣብ ሱረት ኣልቀድር እንመሃሮ ቀንዲ ናይ ተጅዊድ ጥቕምታት፣ ቀዳማይ መዱ ኣጠቢዒ፣ ካልኣይ መዱ ኣልሙተሲል ወመዱ ኣልሙንፈሲል ዝብል ክንርኢ ኢና። ኢዝሃር፣ መበል ራብዓይ ደረጃ ድማ ኢኽፋእ፣ ከምኡ እውን ሕጊ ናይ ኑንን ሚምን ሸዳን፣ ኣብ መበል ሻዱሻይ ኢድጋም፣ ሻውዓይ ኢድጋም ኣሸፈዊ ዝበሃል፣ ከምኡ እውን ኣብ መጨረሽታ ናይ ሕሩፍ ኣልቀልቀላ ዓይነቱን እቲ ንእሽተይ ቀልቀላ እውን ክንምልከት ኢና ኢንሻ ኣላህ። እቲ ቀዳማይ ኣብ ሱረት ኣልቀድር እንመሃሮ መዱ ኣጠቢዒ። መዱ ጠቢዒ ወይ ድማ ተፈጥራዊ መስሓቢ ይበሃል። ተፈጥራዊ ዝተባሃለሉ ምኽንያት፣ ምኽንያቱ ኩሉ ግዜ ሓረከተይን፣ ኩሉ ግዜ ሓደ ክልተ ኢልካ ክትቆጽር ዝወስደልካ ግዜ ሓረካ ይበሃል። ኩሉ ግዜ ክልተ ስለ ዝሰሓብ ኣይጎድል፣ ኣይውስኽ፣ ከም ተፈጥሮ ኩሉ ግዜ ኣብ ሓደ ቀዋሚ ስለ ዝኾነ፣ በዚ መሰረት እዚ መሰረታዊ መስሓቢ ወይ ድማ ተፈጥራዊ መስሓቢ ተባሂሎም ይጽውዑ። ንሳቶም ድማ ኣሊፍ ሱክና ቅድሚኡ ፈትሓ፣ ዋው ሱክና ቅድሚኡ ዶማ ወይ ሩፍዓ፣ ያእ ሱክና ቅድሚኡ ከስራ ወይ ኪፍዳ ክመጽእ ከሎ። እምበኣር ምሳሌ ኣብ ሱረት ኣልቀድር ናይ ኣሊፍ መስሓቢ እንታይ ኣለና? ኣንዘልናሁ ኣብ ዝብል እታ ኑን ፈትሓ መጽያ፣ ብድሕሪኣ ኣሊፍ መጽያ። ስለዚ ኣንዘልናሁ ኢልና ንስሕባ። ከምኡ እውን ናይ ሚም ማ ለይለቱል ቀድር እትብል ማለት እዩ። ናይ ዋው መስሓቢ ድማ ኣብ ወሩሑ ትብል፣ ስለዚ እታ ራ ዶማ መጽያ፣ ብድሕሪኣ ዋው ሳኪና፣ ስለዚ ወሩሕ ኢልና ንስሕባ። ናይ ያእ መስሓቢ ድማ ፊ ለይለቲ ኣብ ትብል፣ ፊ ለይለቲ ኣብ ትብል ወይ ድማ ኸዓ ፊሃ ኣብ ዝብል ማለት እዩ። ካብዚ ቀጺልና መዱ ኣልሙተሲል ክንርኢ ኢና። ስለዚ ኩሉ ግዜ ድሕሪ ኣሊፍ ዋው ያእ ወይ ድማ እቶም መዱ ጠቢዒ እንተ ደኣ ሃምዛ ስዒብዎ መጺኡ ክልተ ዓይነት መስሓቢ ኣለና። እንተ ደኣ እቲ መደ ጠብዒን እቲ ሃምዛን ኣብ ሓንቲ ቃል ተተሓሒዞም ተጎራቢቶም እንተ ደኣ መጺኦም፣ እዚ እንታይ ይበሃል? መዱ ኣልሙተሲል ማለት መስሓቢ ተተሓሓዘ፣ ኣብ ሓደ ተጎራቢቱ ኣብ ሓደ ተተሓሒዙ ዝመጸ ማለት እዩ። ካብ ኣርባዕተ ስጋብ ሓሙሽተ ሓረካ ንስሕቦ ማለት እዩ። መዱ ኣልሙንፈሲል ተባሃለ ድማ ተፈላለየ ማለት እቲ መዲ ኣጠቢዒ ኣብታ ቀዳመይቲ ቃል መጺኡ፣ እቲ ሃምዛ ድማ ኸዓ ኣብታ ካልኣይቲ ቃል መጺኡ። እዚ ድማ ክልተ ክንስሕቦ ንኽእል፣ ኣርባዕተ ክንስሕቦ ንኽእል። መዱ ኣልጃኢዝ ይበሃል፣ ፍቑድ፣ ምኽንያቱ ይፍቀደካ ክልተ ክትስሕቦ፣ ኣርባዕተ ክትስሕቦ፣ ስጋብ ሓሙሽተ ማለት እዩ። ስለዚ ኣልመላኢከቱ ትብል፣ መላ ትብል መዲ ኣላህና ብድሕሪኣ ሃምዛ መጽያ። ስለዚ እዚኣ ስጋብ ኣርባዕተ ስጋብ ሓሙሽተ ዘሎ ንስሕባ ኣልመላኢከቱ። ስለዚ ኣብ ቁርኣን ኣስተባሂልኩምላ እንድሕር ኮንኩም ከምዚ ናይ ሴፍ ምልክት ይግበረላ ማለት እዩ። ከምኡ እውን ኢና ኣንዘልናሁ፣ ኢና ኣብታ ቀዳመይቲ ቃል፣ ኣንዘልናሁ ድማ ኣብታ ካልኣይቲ ቃል ስለ ዝመጸ፣ እዚ ተፈላልዩ መጺኡ። በዚ ምኽንያት መዱ ኣልሙንፈሲል፣ ኢንፈሰላ ማለት ተፈላልዩ ስለ ዝመጸ፣ ወማ ኣድራካ ኣብ ዝበለ ማለት። ስለዚ መዱ ሙተሲል ሙንፈሲል ኩሉ ግዜ እቲ ምኽንያት ናቱ ድሕሪ መዱ ጠቢዒ ሃምዛ ምምጽኡ፣ እቲ ሃምዛ ኣብ ሓንቲ ቃል ተተሓሒዙ እንተመጺኡ ሙተሲል፣ ኣብ ክልተ ቃል ተፈላልዩ እንተመጺኡ ሙንፈሲል ይበሃል ማለት እዩ። ካብዚ ቀጺልና ኢዝሃር ክንምልከት ኢና። መዓስ እዩ ኢዝሃር ዝኸውን? ኩሉ ግዜ ድሕሪ ኑን ሱክና ወይ ድማ ተንዊን፣ እንተ ደኣ ሓደ ካብቶም ፊደላት ናይ ጎሮሮ ወይ ድማ ሕሩፍ ኣልሓልቅ ዝበሃሉ ኣሊፍ ሃእ፣ ዓይን ሓእ፣ غይን ኻእ፣ ምኽንያቱ ኩሎም እዚኦም ድሕር ኣስተባሂልናሎም ካብ ጎሮሮ ስለ ዝወጹ፣ ኢዝሃር ማለት ብዘይ ጉና ነቲ ኑን ወይ ነቲ ተንዊን ከም ዘለዎ ንቐርኦ። ምሳሌ፣ ሚን ዝበለት ኑን ሱክና መጽያ፣ ብድሕሪኣ ሃምዛ መጽያ፣ ኣሊፍ ሃምዛ ድማ ሓደ ካብቶም ናይ ኢዝሃር ኣባላት እዩ። ስለዚ ሚን ኣልፊ ነታ ኑን ከም ዘላታ ንቐርኣ። ሰላሙን ህያ። ስለዚ ሙን ኢልና ነታ ኑን ነድምጻ፣ ጉና ኣይንገብረላን፣ እታ ኑን ግልጺ ትቕራእ። እዚ ድማ ኢዝሃር ይበሃል ማለት እዩ። ኣብ መበል ራብዓይ ኢኽፋእ ንርኢ። ኢኽፋእ ምሕባእ፣ ምሽፋን ማለት እዩ። እዚ ዝኾነሉ ድማ ድሕሪ ኑን ሱክና ወይ ድማ ተንዊን ሓደ ካብቶም ፊደላት ናይ ኢኽፋእ ስዒቡ ምስ ዝመጽእ። ምሳሌ፣ ኣን ዝበለት ኑን ሱክና መጽያ፣ ብድሕሪኣ ዛይ መጽያ፣ ዛይ ድማ ከዓ ሕሩፍ ኣልኢኽፋእ። ሕጂ ነዛ ኑን እንታይ ንገብራ? ንሽፍና። ብምንታይ? ጉና ጌርና። ስለዚ ኣን ትብል። ስለዚ ኣንዘልናሁ ንብላ። ከምኡ እውን ሻህሪን ኢልና እንድሕር ዳ ቀጺልናያ እታ ኣያት፣ ሻህሪን ተነዘሉ ክንብላ ንኽእል። ሚን ኩል ዝበለት ኑን መጽያ ብድሕሪኣ ካፍ፣ ካፍ ድማ ሕሩፍ ኣልኢኽፋእ፣ ሚን ኩል ንብላ። ከምኡ እውን ኣምሪን ሰላሙን ዝበለት እንተ ደኣ ቀጺልናያ፣ ኣምሪን ሰላሙን ህያ ንብል። እዚ ኢኽፋእ ይበሃል ማለት እዩ። ካብዚ ቀጺልና ኩሉ ግዜ ኑን ሸዳን ሚም ሸዳን እዚኦም ሕሩፍ ናይ ጉና ይበሃሉ። ማለት ኩሉ ግዜ ኑን ሸዳን ሚም ሸዳን ክንቀርኦም ከለና መጀመርያ ሸዳ ንገብሮም፣ ዳሕራይ ድማ ጉና ንውስኸሎም። ጉና ድማ እቲ ጥዑም ድምፂ ካብ ሰርኖ ኣፍንጫና ዝወፅእ ድብል። ስለዚ ኢና ኣንዘልናሁ ክንቀርእ ከለና ኢና ኣንዘልናሁ ደይኮነ እንታይ ደኣ ኢና፣ ስለዚ ኢልና ዝግታ ክንገብር ኣለና፣ ምቕዳር ሓረከተይን። ስለዚ ኢና ኣንዘልናሁ ኣብ ዝበለ እዚ ሓርፈል ጉና ይበሃል ማለት እዩ። ካብዚ ቀጺልና እንታይ ንርኢ? ኢድጋም። እዚ ድማ መዓስ እዩ? ድሕሪ ኑን ሱክና ወይ ተንዊን ሓደ ካብቶም ናይ ኢድጋም፣ ንሳቶም ድማ የርመሉን ዝበሃሉ ስዒቡ ክመጽእ ከሎ። ኣስተባሂልኩም ድሕር ኮንኩም ሕጂ ኸይሩን ክልተ ተንዊን መጺልና፣ ብድሕሪኡ ሚም፣ ሚም ድማ ሓደ ካብቶም ሕሩፍ ኣልኢድጋም ምስ ጉና ስለ ዝኾነ ክንቀርኣ ከለና ኸይሩን ሚን። ኣስተባህሉላ ሕጂ እታ ን ኸይሩን ሚን እንተ ደኣ ከም ዘላ ተቐሪእና ኸይሩን ሚን። ስለዚ ኢድጋም ብተጅዊድ ክንቀርኣ ከለና እዛ ኑን ናብ ሚም ትኣቱ፣ እታ ሚም ሸዳ ትኸውን። ከመይ? ኸይሩን ሚን። ስለዚ ኸይሩን ሚን ይብል የለኹን። እታ ን ጥራሽ ጠፊኣ ኣብ ሚም ተሓዊሳ እታ ሚም ሸዳ ኮይና። ስለዚ ኸይሩን ሚን፣ ኸይሩ፣ ኸይሩ፣ ዳሕራይ ናብ ሚም፣ ኸይሩን ሚን ክትከውን ኣለዋ ማለት እዩ። ካብዚ ቀጺልና ኢድጋም ኣሸፈዊ። ሸፈዊ ማለት ናይ ሻንፈታዊ ማለት፣ ምኽንያቱ እቲ ኢድጋም እቲ ሚም ብሻንፎትና ስለ ዝቕራእ። እዚ መዓስ እዩ ዝኸውን ማለት እዩ? ኩሉ ግዜ ድሕሪ ሚም ሱክና ሚም ንዕኡ ዝመስል ክመጽእ ከሎ፣ እዚ እንታይ ንገብሮ? ኢድጋም ማለት ንድርቦ። ሕጂ ክንዲ ረብሁም ሚን ኢልና ክልተ ግዜ እቲ ሚም ነድምጾ፣ ነዛ ሚም ኣብዚኣ ኣብታ ካልኣ፣ ኣብታ ስዒባ ዘላ ብድሕሪኣ ነእትዋ፣ ነታ ካልኣይቲ ሚም ሸዳ ንገብራ። ስለዚ ረብሁም ሚን ንብል። ክንዲ ረብሁም ሚን ንብል ክልተ ግዜ ሚም ነድምጽ፣ ሓንቲ ሚም ጥራሕ ነድምጽ። ረብሁም ሚን ሸዳ ንገብር፣ ወቁና ድማ ኸዓ ንገብር። እዚ ኢድጋም ኣሸፈዊ ይበሃል። ኢንሻላህ ኣብ መጻኢ ግዜ እውን ክመጻልና እዩ። ድሕሪ ሚም ባእ እንተመጺኡ ድማ እዚ ኢኽፋእ ይበሃል፣ ምሕባእ። ሚም ዘይኮነ ባእ ዘይኮነ ድማ እዚ ኢዝሃር ይበሃል። ስለዚ ሚም ሱክና ሰለስተ ዓይነት ሕግታት እዩ ዘለዎ ማለት እዩ። ሕሩፍ ኣልቀልቀላ እውን ንምልከት። ናይ ቀልቀላ ፊደላት ሓሙሽተ ኢልናዮም። ንሳቶም ድማ ቁጥቡ ጀድ፣ ቀልቀላ ንክኾኑ ሱክና ክኾኑ ኣለዎም። ሰለስተ ዓይነት ክፍሊት ኣለዎ ወይ ድማ ኸዓ ዓይነታት ኣለዎ። ዓብዪ ይበሃል። እዚ ኣብ መዕረፊ ኣያት እንተ ደኣ መጺኡ እቲ ሕሩፍ ኣልቀልቀላ እሞ ሸዳ ኮይኑ እንተመጺኡ፣ ንምሳሌ ወተብ ኣብ እትብል ማለት እዩ። ማእከላይ ይበሃል። ኣብ መዕረፊ መጺኡ እሞ ሸዳ ዘይኮነ፣ እዚ ማእከላይ ይበሃል። እቲ ንእሽተይ ዝበሃል ድማ ኣብ መንጎ ኣያታት ወይ ድማ መዕረፊ ዘይኮነ ሱክና ኮይኑ ክመጽእ ከሎ፣ ምሳሌ ኣልቀድር፣ ኣድራካ፣ መጥላዒ ኣልፈጅር። እዚ ሕሩፍ ኣልቀልቀላ ማለት ናይ ምቅላሕ ዓይነት ድምፂ ዝገብር። ስለዚ ኣልቀድር፣ ኣድ፣ ኣድ፣ መጥ፣ ኣልፈጅር ኢልና ንቐርኦ ማለት እዩ። ስለዚ ኣብ ሱረት ኣልቀድር ናይ ተጅዊድ ከምዚ ሕጂ ዝረኣናዮ ኮይኑ፣ ሕጂ እንሻኣላህ ናብ ተግባራዊ ኣቀራርኣ ክንኣቱ ኢና ማለት እዩ። بسم الله الرحمن الرحيم. إنا أنزلناه في ليلة القدر. وما أدراك ما ليلة القدر. ليلة القدر خير من ألف شهر. ስለዚ خير من እዚኣ ኢድቓም ኣላትና። በዚ ምኽንያት እዚ ድማ እዮም ኣብ ክታብ ሸዳ ገይሮማ ዘለዉ። ኣብዚኣ ድማ ኢዝሃር ኣላትና። ليلة القدر خير من ألف شهر. تنزل الملائكة والروح فيها بإذن ربهم من كل أمر. سلام هي حتى مطلع الفجر. ስለዚ سلام ኢዝሃር ኣላትና፣ ኣብዚ ድማ ቀልቀላ ኣሱቕራ ኣለና። سلام هي حتى مطلع الفجر.